በቃ ነብሲ ወከፍ መዓልቲ ንክትርእዮ ተሃንጠየት። ምሕንጣይ ጥራሕ ዘይኮነ ህንጡይነት ኣይሰማይ በጽሕም። ቀዳመ ሰንበትን ምስ ዝኣክል ቤት ትምህርቲ ከብላ ጀመረ። ወለዲ ኣብ ትምህርቲ ትግደዝ ዘላ ስለ ዝመስሎም ብጓሎም ክሕግሱ ጀመሩ። ሶኒ በጺሑ ዓርቢ ክሳብ ዝኣክል እውን እንተተመላኸዐት እንተተመሻሸጠት ወዲ ግና ብከምቲ ተደልዮ ክጥምተ ኣይከኣለን። ወረ ምስ ካልኦት ኣዋልድ መምሃራን ድዩ ተምሃሮ ክዛረብ ምስ ትርእዮ ክትሓርቕን ክትቀንዕን ጀመረት። እቲ ስምዒት ፈጺሙ ክርድኣ እንተዘይከኣለ እኳ ብዛዕባኡ ክትሓስብን ክትርእን ከላ ናይ ሓጎስ መንፈስ እንዳተሰምዖም ትሰራሰር ነበረት። ፍቕሪ ከም ዝሓዛ ተረዲእዋ ዶ ይኸውን? ኣቃልብኡ ክትረክብ ዝከኣላ እኳ እንተጻዕረት፣ ንሱ ግዳ ከም ተራ ተምሃሪት ምርኣይ ሓሊፉ ብካልእ ክጥምት ኣይከኣለን። ዋላ እውን እንተደለየ ስነ ምግባር ናይ ሚኒስትሪ ትምህርቲ ኣየፍቅደሉን እዩ። ምእንቲ ርእሱን ትሕቲ ዕድመ ስለ ዝኾነት ግዲ ክገብራ ኣይከኣለን። ጓል ግና ሓሲባ ሓሲባ ናይ ገዝኣ መምህር ክትገብሮ ወሰነት። ንስድርኣ ናይ ገዛይ መምህር ግበሩለይ፣ ኢንግሊሽ ከማዕብል ደሊ ኣለኹ ምስ በለቶም፣ ናይ ትሕዝቶ ጸገም ስለ ዘይነበሮም ብታሕጓስ ሓራይ ኢሎም ኣይሰሙን ሳልስቲ ንሶም ዝፈልጥዎ መምህር ኣምጽኡላ። ጓል ፈጺማ ክትቀበሎም ኣይከኣለትን። ምእንታን ኣብ ክፍሊ ኣብ ገዛን ሓደ ክኾነለይ ንመምህር ኤርምያስ እየ ዝደሊ ምስ በለት፣ ወለዳ ክቋወምዋ ኣይደለዩን። ወሸለ ተምሃራትና ዝኾነ ይኹን ጓልና ጥራሕ ተንፍዓና እንዳበሉ ኣብ ቤት ትምህርቲ ከይዶም ረኸብዎ። ምስ ተዛረብዎ እውን ናይ ከምኡታት መደብ እኳ እንተዘይነበሮ ተወሳኺ ገንዘብ ኣበይ ጽላእ ኢሉ ሓራይ በለ። ኣብ ሰሙን ሰለስተ ግዜ ከረድኣ ተሰማሚዑ ስርሑ ጀመረ። ጓል ግና ካብቲ ትምህርቲ ንላዕሊ ኣድህቦኣ ኣብ ልዕሊኡ ስለ ዝነበረ፣ ተረዲእኪ ድዩ ምስ ዝብላ ኣይተረድኣንን ትብሎ እሞ ሓራይ ኢሉ ከም ብሓድሽ ይጅምር። ብከምዚ ኣብ ትምህርትን ኣብ ገዛን ቀጻሊ ስለ ትረኽቡ ፍትወቶም ብኡ መጠን ወሰኸ። ብፍላይ ኣብ ትምህርቲ ከምዛ መሓዛ ሕግግ ክትብሎ ትደሊ። ንሱ ግና ከም ሰባ እምበር ካልእ ገጽ ይህብ ኣይነበረን። ኣብ ገዛ ክምሕራ ኢሉ ምስ መጸ ትገብሮ ክዳንን ትንስነሶ ጨና ዋው እዩ ዘብል። እዚ ኩሉ ንኡ ክስሕብ ላዕልን ታሕትን እንተበለት ንሱ ግና ወይ ከም መሓዛኣ ካብኣ ዕብይ ስለ ትብል ኩሉ ነገራ ምስ ኣስተብሃለትላ ዋላ ዕላላ ዘበለ ብዛዕባኡ ከም ዝኾነ ምስ ተረድአት ኣፍቂራቶ ከም ዘላ ቆብ ኣበለታ። ምስ ነገረታ እውን እቲ ፈለማ ፍቕሪ ይኹን ኣይኩን ዝፈልጦ የብለይን። የግዳስ በቃ ገጹ ክርኢ ይደሊ፣ ርኸቢ ርኸቢ መጻኒ። ምስ ረኣኹ ይሕጎስ፣ ምስ ተፈለየኒ ኣመና ይናፍቆ ምስ በለታ፣ መሓዛ ኣይትሸገሪ፣ እዚ ፍቕሪ ዝበሃል ፍቕሪ ሒዙኪ ኣሎ በለታ። ንሳ ግና ፍቕሪ ድዩ ሒዝዋ ካልእ ሓደ ትፈልጦ ነገር እንተሎ ሓጎሳ ምንጪ ንሱ ከም ዝኾነ ጥራሕ እዩ። ዓይን ዓይኑ ምጥማት ዘብዝሓትሉ ወዲ ደንጒስ ጸገማ ክርድኦ ክኢሉ እዩ። ኩሉ ተግባራታ ንድሕሪት ተመሊሱ ዕሪቅ ቁጽር ኣቢሉ ምስ ዘከረ ከም ትፈትዎ ርግጸኛ ኮነ። ኣብ ክፍሊ ክምሕር ከሎ ናብኣ ገጹ ምጥማት ክስከፍ ጀመረ። ዓይኒ ዓይኒ ምስ ዝጋጮ ሕጅስ ክስንብድ እውን ጀመረ። እንታይ ከም ዝገብር ዓቕሉ ጸቡ። ክፍሊ ቀይር እንዶ ክብል ዋላስ እንታይ መዓስ መዓስ ከኣ ኣርኪባትሉ እዚ ከምዝታት እንዳበለ ብዝተኻእሎ መጠን ካብ ቅድሚኣ ክርሕቕ ጀመረ። ክምሕራ ንገዝኣ ምስ ከደ ብዙሕ ገጽ ከይሃበ ዘምጽኦ ገይሩ ቀልጢፉ ግልብጥ ኢሉ ይወጽእ። ኣብ ክፍሊ ብጌጋ ናብኣ ምጥማት ገደፉ። እንታይ ናጠበይ ዝበሃል እንዳበለ ተሸቑረረ። ንሳ ግና ገጽ ኣብ ዝከልኣ ቁጽሪ ፍቕራ እንዳወሰኸ መጸ። ክምሕራ ምስ ዝመጽእ ሻሂ ዶ እንጀራ ጽማቕ ዶ ባናና ክትብል ኣብ ነፍሲ ወከፍ መዓልቲ ምስ ኣብዝሓትሉ ዓቕሉ ስለ ዝጸበቦ በቃ ካልእስ ይትረፍ ነዚ ኣብ ገዝኣ ምምሃር ክገድፎ ኣለኒ እንተበለ እኳ ስድርኣ ግና ንዓኻ ስለ ዝመረጸት በጃኻ መሃረልና ስለ ዝበሎ ከይፈተወ ሓራይ በለ። ቀንዲ ኣሰኪፉ ዘሎ እቶም ተምሃሮ ፈሊጦም ዘይሽሙ ከይህቦሙ ከይዋረድ ብምስጋእ እዩ። ኣብ መወዳእታ ግን ክዛረብ ኣለኒ ስለ ዝበለ ሓደ ግዜ ስድርኣ ጌሾም እንዳምሓራ ከሎ ኣብ መንጎ ግና ከም ትፈትዎ ከም ዝፈልጥ የግዳ ንሱ መምህር ንሳ ተምሃሪት ከም ዝኾነት ካልኣይ ነገር ከኣ ኣብ ትምህርታ ክተድህብ ከም ዘለዋ ምስ ሓበራ እሞ ኣነ ፍትውቱ እየ ዘብለካ ምስ በለቶ ዝምልሶ ጠፍኡ። ክብሉ ክብሉ እቲ ተገዳስነታ ኣመና እንዳዛየደ ምስ መጸ ንሱ ከይተረድኦ ክፈትዋ ጀመረ። እንተኾነ እንታይ ከም ዝገብር ዓቕሉ ጸቡ። ብዝተኻእሎ መጠን ስምዒቱ ክሓብእ ፈተነ። የግዳስ ፍቕሪ ሓያል እንድዩ ኣይከኣለን። ኣብ መንጎኣን ኣብ መንጎ ስርሑ ተቐርቀረ። ዋላ ደኣ ጓል 16 ዓመት ትኹን ደኣ እምበር ነብሳ ጽቡቕ ስለ ዝኾነ ናይ ጓል 20 ነብሲ እዩ ዝመስል። እተን ኣጥባቶን ፍርፍሪ ኢለን ወጺአን። ከምዛ ካብ ቅድሚኣ ክርሕቕ ይቃለስ ከም ዝነበረ ኣብ ነፍሲ ወከፍ ካልኢት ክሪኣ ተመነዩ። የግዳስ መሳርሕቱ ይኹኑ ተምሃሮ ፈጺሞም ከይፈልጡ ዝከኣሎ ጥንቃቐ ኣካየደ። ገዝኣ ክምሕራ ምስ ከደ ካብ ዝምሕራ ዘዕላ በዝሐ። ክሳብ ስርሑ ዝዘንግዕ ኮነ። ንሳ ግና መፍቶታ ብቐደሙስ ንሱ እንድዩ ድሌታ ዝነበረ። ኣብ መንጎ ግና መምሕር ምዃኑ ስለ ዝስወጡ ናብ ስርሑ ይምለስ። ዘይከውን ኮይኑ እምበር ኣብ ከተማ ወሲዱ ሸናዕ እንተዘብላ ኣይምስጸልአን። ኣብ ሕቖኡ ኣደይቡ ሸይሸይ እንተዘብላ ክንደይ እኳ ባህ ምስ በሉ። ተመሃሪቱ እንተዘይትኸውን ኣፍቂረኪ ኣለኹ ኢሉ ፍቕሩ እንተዘስተማቕር ኣበይ እሞ ከይተረድኦ ብምሒር ምልማድ ኣብ ዘይሓሰቦ ጉዳይ እኳ እንተኣተወ፣ ኩምሉላ ምስ ተዓዘባ ግን ትጽላእ ጓል ኮይና ኣይረኸባን። ንኣ ምፍቃሩ ኣይተጋገየን። እቲ ጸገም ገና ጓል 16 ምህላዋን ተመሃሪቱን ብምዃና እዩ። ስድራኣ እንታይ ክብሉ እዮም? ንስማይ እኳ ኣይጥዑም እንዳበለ ብዝተኻእሎ መጠን ስምዒቱ ኣብ ውሽጡ ቀቢሩ ክጉዓዝ መረጸ። በቲ ሓደ ወገን ጓሉን ካብቲ ናይ ቀደም ንላዕሊ ግዜ ክህባ ስለ ዝጀመረ፣ ተሰሚዕዋ ዘይፈልጥ ሓጎስ ባህታ እንዳተሰምዓ ከም ቢተይ ኣንደረት። ኣብ ክፍሊ ዓይኒ ንዓይኒ ምስ ዝጋጨው ክምስ ክብል ጀመረ። ኣብ መንገዲ ክተፈኖ ምስ ትደሊ ሕራይ ንዕናይ ክብላ ይደሊ። በቲ ሓደ ኸኣ ስለ ዝስከፍ ድሌታቱ ጎስዩ በይኑ ይኸይድ። ገዛ መጺአ ጸብሒ ክሰርሓልካ ከጸራርየልካ እንዳበለት ሞኽ እኳ እንተበለቶ፣ ምጽራይ ኣይኮነን ጠቕሊላ ምስኡ እንተትቕመጥ ኣይምጸልአን። እንተኾነ ብኻልእ ክፈልጣ ነይርዎ። ፍቕራ ግን ኣብ ውሽጡ ተደጒሉ ኣቃጸሎ። ኣብ ዝረኸባ ሰዓት ሰዓማ ሰዓማ ይመጾ። እውይ በለ፣ ኣብ ህይወቱ ሙሉእ ከምዚ ዓይነት ስምዒት ተሰሚዕዎ ኣይፈልጥን። ዝገብሮ ጠፊእዎ ዓቕሉ ጸቡ። ከም ዘፍቅራ ክነግራ ዶ ዋላስ ትም ክብል ይብል እሞ መሊሱ ኸኣ ርእሱ እንዳሓኸ፣ ሕራይ ከም ትብለኒ ፍሉጥ እንድዩ፣ ብድሕሪኸ እንታይ ክኸውን እንዳበለ ምስ ነብሱ ተማኸረ።